ሰላም፣ ከመይ ትኾኑ? ሮቤል እየ። ሎሚ እውን ከምቲ ልሙድ ናይ ትግርኛ ኮምፒውተር ቱቶርያል ሒዘልኩም መፅየ ኣለኹ። ናብ ቻናለይ እንኳዕ ብሰላም መፃኹም። ሳብስክራይብ፣ ላይክ፣ ኮመንት ምግባር ከይትርስዑ ኢኹም። ሕጂ ናብ ቱቶርያል ሎማዓንቲ ዝኸውን ፋይላት፣ ዝጠፍአ ፋይል ከመይ ጌርና ክንመልስ ንኽእል ዝብል እዩ። ኣብ ዝሓለፈ ቱቶርያል ብCMD ጌርና ከመይ ጌርና ሶፍትዌር ተወሳኺ ከይተጠቐምና ከመይ ጌርና ፋይል ከም ንመልስ ኣርእየኩም ነይረ። ካብኡ ብዝቐፀለ ሕዚ ድማ ክልተ ሶፍትዌር ከርእየኩም እየ ተወሳኺ ማለት እዩ። ናይ መጀመርታ EaseUS Data Recovery ዝበሃል እዩ። ካልኣይ ከዓ Wise Data Recovery። ብክልቲኡ ሶፍትዌር ኢና ክንጥቀም። እዚ EaseUS Data Recovery ዝበሃል ብቕርሺ እዩ ዝገብር። ዝተወሰነ ብቻ እዩ ሪከቨር ንክትገብር ዘገልግለካ። ብጣዕሚ ሓሪፍ ሶፍትዌር፣ ዝተወሰነ እንድሕር ኮይኑ ፋይልኩም እዚ ትጥቀሙ። ነፃ እንድሕር ደሊኹም ኮንኩም ከዓ Wise Data Recovery ዝበሃል ማለት እዩ። ከመይ ጌርና ዳውንሎድ ዝግበር ፅቡቕ ሕቶ እዩ። መጀመርታ ኣብ GetIntoPC.com ኪዱ እሞ፣ GetIntoPC ኩሉ ግዜ ዝጥቀመሉ ዌብሳይት እዚ፣ ሓሪፍ ዌብሳይት እዩ፣ ተጠቐምሉ። GetIntoPC.com ከይድኩም ኣብ ሰርች በተን EaseUS Data Recovery ዝብል ሰርች ግበሩ። ካብ ብምቕፃል ከዓ እንድሕር Wise Data Recovery ደሊኹም ኮንኩም ከዓ ኣብ fileeagle.com ብምኻድ ዳውንሎድ ምግባር ትኽእሉ ኢኹም፣ ወይ ኩሎም ኣብ ጉግል ሰርች ጌርኩም ምርካብ ትኽእሉ ኢኹም። ስለዚ ቀሊል መማረፂ ግን ኣብ GetIntoPC እና fileeagle.com ከይድኩም ዳውንሎድ ግበርዎም ማለት እዩ። እዚ ከይትርስዑ። ስለዚ ሕዚ ንኣቱ ብቐጥታ ከመይ ጌርና ፋይል ንመልስ ናብ ዝብል ስቴፕ ማለት እዩ። ሕጂ ብWise Data Recovery ኢንስቶል ብምግባርና ክንጅምር። እዚ EaseUS ፓርቲሽን፣ እዚ EaseUS Data Recovery ዝብል ግን ፅዒነዮ ስለ ዝኾንኩ፣ ምንም ተመሳሳሊ ስቴፕ ስለ ዝኾነ ችግር የብሉን እዩ። እንድሕር ሽግርኩም ኮይኑ ኮመንት ፀሓፍለይ ክትሰርሐሉ እየ። ቅልል ዝበለ ስለ ዝኾነ ግን ኢንስቶል ግበሩ ኢኹም ባዕልኹም ማለት እዩ። ስለዚ Wise Data Recovery ምፅዓን ንጀምር። ስለዚ መጀመርታ ዳውንሎድ ዝግበርኩሞ ኣብዚ እኒሄ Wise Data Recovery። ስለዚ ዳብል ክሊክ ወይ ድማ ራይት ክሊክ ምግባር ክፈትዎ ኢኹም። ስለዚ ፍቓድ ይሓቲቱኒ ነይሩ። እታ ፍቓድ የስ ክትብልዋ ኣለኩም። ካብኡ ባይዘወይ ኣፕሊኬሽን ክትፅዕኑ ከለኹም ኩሉ ግዜ ብኣድሚኒስትራተር ዩዘር ፓስዋርድ ክትፈልጥዎ ኣለኩም ማለት እዩ። ብገስት ኮንኩም ወይ ስታንዳርድ ዩዘር ኮንኩም ሊሚቴሽን ኣለዎ እዩ። ስለዚ ኣድሚኒስትራተር ምኳንኩም ቸክ ግበሩ ኢኹም። ኣክሴፕት፣ I accept the agreement ዝብል ንኽኡ፣ ካብኡ ኔክስት በተን ትነኽኡ፣ ሕጂ እውን ኔክስት፣ ካብኡ ኢንስቶል ትገብርዋ ማለት እዩ። ኢንስቶል ገይሩ ወዲኡ ኣሎ። ስለዚ ላውንች ዳታ ሪከቨሪ ዝብል ፊኒሽ ትነኽኡ ማለት እዩ። እታ በተን ካብኡ መይሱ ፍቓድ ስለ ዘድልዮ የስ ግበርዎ ኢኹም፣ ብኣድሚኒስትራተር ስለ ዝኣቱ ማለት እዩ። ሕጂ እቲ ኣፕሊኬሽን እንዳኸፈተ እዩ ማለት እዩ። ሕጂ ናብ ስራሕና ኢና ክንኣቱ ማለት እዩ። ሕጂ ዝጠፍአኒ ፋይላት ኣብ ኮምፒውተረይ ከይፈለጥኩ ዝደምሰስኩም ብዙሓት ፋይላት ኣለዉ። ስለዚ ኣብዚኣ እኒ ኣብዛ ላዕሊ ወይ ትረእይዋ ኣብዚኣ ትመርፁ እሞ፣ ሎካል፣ ብዙሓት ሎካል ዲስክ እኒኤ፣ ፍለሽ እውን እኒኤ፣ ሎካል ዲስክ እኒኤ፣ ሎካል ዲስክ D ዳታ ዝብል E እውን እኒሄ ማለት እዩ። ኣብዚኣቶም ዝጠፍኡኹም ኣበየን ኢኻ ደምሲስካዮ ነርካ? ሕጂ ኣብ ፍለሽ እንድሕር ደምሲስኩም ነርኩም ኮንኩም ኣብዛ ፍለሽ ባዕላ ትመርፁ ማለት እዩ። ኣብ ሎካል ዲስክ እንድሕር ደምሲስኩም ነርኩም ኮንኩም ኣብ ሎካል ዲስክ C ማለት እዩ። ንሳ ትነኽኡ ማለት እዩ። ሕዚ ሎካል ዲስክ C ድሕር ጠፍአ ኮይኑ ንሳ ትነኽኡ፣ D ድሕር ኮይኑ ከምኡ ኣብ ዳታ ሕዚ ዝብል ብዙሕ ፋይል ኣጥፊአ ኣለኹ። ስለዚ ንሳ መሪፅኩም ሰርች ትገብሩ ማለት ኩሉ ተመሳሳሊ ስቴፕ እዩ። ስካን ይገብር ኣሎ ረእይዎ። ስካን ገይሩ ክሳብ ዝውድእ ብትዕግስቲ ትፅበዩ ኣለኩም። ብዙሕ ግዜ ክወስድ ይኽእል እዩ፣ ከከም ዝጠፍኦ ፋይል ስለ ዝኾነ እዚኣ ብትዕግስቲ ተጠቐሙ ማለት እዩ። እዚኣ ስካን ገይራ ክሳብ ትውድእ ናብቲ ካልኣይቲ ሜስና ንእቶ ማለት እዩ። እዚኣ ስካን ገይራ ትወድእ ፅቡቕ። እዚ ሚኒማይዝ ምግባር ትኽእሉ ኢኹም። ሕጂ ናብዛ EaseUS Data Recovery እታ ካልኣይቲ ሶፍትዌር ንእቶ። EaseUS Data Recovery ዳብል ክሊክ ጌርኩም ክፈትዎ። እዚ እውን ፍቓድ ስለ ዝደሊ የስ ግበርዎ ኢኹም ማለት እዩ። ሕጂ እሱ እውን ክሳብ ዝኸፍት ዓብዪ ሶፍትዌር ስለ ዝኾነ ብትዕግስቲ ተፀበይዎ ኢኹም ማለት እዩ። እቲ እውን ኣይወድአን። ሕዚ እውን እዚ ክሳብ ዝኸፍት ብትዕግስቲ ንፀበ። ሪከቨር ክትገብሩ ከለኹም ከዓ ዓብዪ ፋይል እንድሕር ኮይኑ ብጣዕሚ ክትፅበ ክተብሉ ኢኹም፣ ግዜ ክወስደልኩም እዩ። ንእሽተይ ፋይል እንድሕር ኮይኑ ግን ሕጂ እቲ ዳታ ዘበልክዎ ከባቢ 400 ገለን GB ስለ ዝኾነ ብዙሕ ግዜ እዩ ክወስድ ማለት እዩ። ሕዚ ረእይዎ፣ እዚኣ ሙሉእ ንሙሉእ እቲ ቅርፂ ከይተረፈ ክንደይ GB ፍሪ ስፔስ እኒአው የርእየኩም እዩ። እዚ EaseUS Data Recovery Wizard ፍሪ እያ ትብል። እዚኣ ዝተወሰነ ብቻ እዩ ፍሪ ዝህበኩም። ስለዚ ኣብ ፍለሽኩም ዘሎ ኩሉ ፋይል፣ ኣብ ኮምፒውተርኩም ብቻ ኣይኮን፣ ኣብ ፍለሽ ዘሎ ፋይል እውን ሪከቨር ምግባር ትኽእሉ ኢኹም ማለት እዩ። ስለዚ ሕዚ እዚ ሎስት ዝኾነ ፓርቲሽን እኒአ፣ እሱ ሪከቨር ምግባር ትኽእሉ ኢኹም። ኣብኡ ፋይላት እንድሕር ነይሮምኩም፣ ኣብዚ ሕዚ ፍሪ እዩ እኒአ። እዚ ሎካል ዲስክ D ፋይል የብለይን። ሕጂ ኣብዝና ኣብዚ ግን እኒአው ማለት እዩ ዝጠፍኡ። ስለዚ እታ ትደልይዋ ፓርቲሽን ራይት ትገብሩ፣ ካብኡ እዚ እውን ስካን ኢኹም ትገብሩ ማለት እዩ። ስለዚ ባዕሉ ኣጻርዩ ርእይዎ፣ እዚ ድሊትድ ፋይል ኢሉ ሊስት ይገብሮም ኣሎ። እቶም ብምልኦም ድሊት ዝገበርኩም ፋይላት ኣብዚ እንዳዘርዘሮም እዩ ዝመጽእ ዘሎ ማለት እዩ። ሕዚ እዚኣቶም ብዝደምሰስክዎም እዮም ኣብ ኮምፒውተረይ ዘየለዉ ፋይላት ማለት እዩ። ሕጂ ንኣብነት፣ ኣብዚ ኣብ ዳታ ውሽጢ እንታይ ዝብል ፋይል እኒ? ኤፍሬም ኣማረ ዝብል እኒኦ ማለት እዩ። ናይ ኤፍሬም ኣማረ ሕጂ ናብ ዳታ ክኸድ እሞ፣ ምህላው ቸክ ምግባር ማለት እዩ። ብላዕሊ ገይርዎ ነይሩ፣ ኣብዚ ዳታ ክኣቱ። ሕጂ እሱ ብላዕሊ ዘርዚርዎ፣ እዚ ግን ኤፍሬም ኣማረ ዝብል ፋይል የለን ማለት እዩ። ስለዚ ኣብ ድሊትድ ፋይል እዩ። ሕጂ ድሊትድ ፋይል ብቻ ኣይኮን፣ ኣብታ ኮምፒውተር ንባዕሉ ዘለዉ ፋይላት ኩሉ ሕዚ ዝርዝር የምጽእ ረእይዎ። ኣብዚ ኣብታ ዳታ ባዕላ ድሊትድ፣ እዚኦም ድሊት ዘይኮኑ ፋይላት ዝርዝር እዩ። ድሊትድ ኣብ ዝብል ግን ባዕላ እታ ድሊት ዝገበሮም ማለት እዩ። ስለዚ ኣብዚኣ እኒኣ ንታሕቲ መውረዲት ንሳ ተውርድዋ። ስለዚ እቶም ዝተደምሰሱ ምርኣይ ትኽእሉ ኢኹም ማለት እዩ። መነመን ተደምሲሱ ኣሎ። ሕጂ ኣብዚ ኣብ ዶክመንትስ ውሽጢ እኒኤ። ኣብ ዶክመንትስ ኣብዚ ሶፍትዌር ናይ ባህሪ ሀሳብ ዝብል ሶፍትዌር እኒኤ። ሕዚ ሶፍትዌር እዚ ጠፊኡ እዩ። ስለዚ እንድሕር ክትመልስዎ ኮንኩም ኣብዚኣ ክሊክ ትገብሩ። እንታይ ትገብሩ? ኣብዚ ሪከቨር ዝብል መማረፂ ኣለኩም። ሪከቨር ዝብል ትነኽኡ። ስለዚ ሕዚ ናተይ፣ ማክሲማም ክትጥቀም ትኽእል 500 ሜጋባይት ስለ ዝኾነ ክሳብ 500 ሜጋባይት ስእሊ ግዛዕ ትጠፊእኩም እዚኣ ምጥቃም ትኽእሉ ኢኹም። እንድሕር ማክሲማም በፂሕኩም ሪከቨር ይገብር። ስለዚ ሊሚቴሽን ረእይዎ። ስለዚ ኣንሊሚትድ ንክትጥቀሙ ክትገዝእዎ ኣለኩም። ስለዚ ኣነ ወዲኤ ስለ ዝኾንኩ ካልእ ቀጻሊ ስቴፕ ከርእየና ይኽእልን። ስለዚ ድሕር ኣቢልኩም ኮንኩም ግን ሪከቨር ዝብል ትመርጹ ማለት እዩ። እንድሕር ካሊእ ኮይኑ ከዓ ቪድዮ ክኾን ይኽእል እዩ። ፕሪቪው ምግባር ትኽእሉ ኢኹም ኣብ ባዕሉ ማለት እዩ። ዋላ ከየበልኩም ጠፍአ እንድሕር ኮይኑ፣ ንኣብነት ኣብዚ ፊልም ኣሎ። ፊልም እዚ ስኢልኩም ፕሪቪው ምግባር ትኽእሉ ኢኹም ማለት እዩ። ክኸፍተልኩም ይኽእል እዩ። እንድሕር ዕር ይጠፍእ ኮይኑ ግን ያው ኣየርእየኩምን እዩ። ሕጂ ረእይዎ፣ ፕሪቪው ምግባር ትኽእሉ ኢኹም። ፋይል ዋካ ጠፊኡ እንተነበረ የርኢ ኣሎ። ዳይሬክት ሪከቨር ምግባር ግን ተወሳኺ ቅርሺ የድልየኩም እዩ። ስለዚ ካብ ምግዛእ ኣብኡ እንተለኹም ዳይሬክት ምርኣይ ትኽእሉ ኢኹም፣ ፋይል ስለ ዘይጠፍእ ማለት እዩ። ሕጂ ግን ከም ነፃ ክትጥቀሙ እንትደልዩ እንድሕር ኮንኩም ግን ናብታ ሓንቲ ንመለስ ማለት እዩ። ስለዚ ከጥፍኦ እየ። ናብዛ ዋይዝ ዳታ ሪከቨሪ ትብል ነበረት። ሕጂ እዚ ነፃ ስለ ዝኾነ ስካን ገይሩ፣ ገና ይወድአን ዘሎ። ኩሎም እቶም ፋይላት ገና ክሳዕ ሕዚ ስካን እዩ ዝገብር ዘሎ ማለት እዩ። ስለዚ እቲ ዝጠፍአኩም ፋይል ሽሙ ናይ ግድን ክትፈልጥዎ ኣለኩም። ሕጂ ቻፕተር 6 ኮምፒውተር ላንጉጅ ዝብል እኒኤ። እዚ ንሳ እንድሕር ሪከቨር ክገብራ ደልየ ኮይነ ሰሌክት ትገብሩ። ብዙሓት እውን ሰሌክት ምግባር ትኽእሉ ኢኹም። ራይት ክሊክ ምግባር ሰሌክት ኦል ምባል ትኽእሉ ኢኹም። እንድሕር ሓንቲ ብቻ ደሊኹም ኮንኩም ከዓ ኣብ ባዕላ ራይት፣ ኣብ ባዕላ ክሊክ ትገብሩ እሞ ሰሌክት ጌርኩም ኣለኹም ማለት እዩ። ራይት ትገብርዋ። ካብኡ ኣብዚ ሪከቨር ዝብል መማረፂ እኒሄ ማለት እዩ። ካብኡ እንታይ ይመፀልኩም? ኣበየንኡ ፎልደር ሪከቨር ክገብረልኩም ዝብል መማረፂ እኒሄ እዩ። ስለዚ ኣብዛ ሙዚክ ትብል ንኣብነት ክገብራ እየ። ኦኬ ትብልዋ ማለት እዩ። ስለዚ ሪከቨሪ ሃዝ ፊኒሽድ። ኦኬ ምስ በልኩሞ እታ ፎልደር ባዕላ ይኸፍተልኩም እዩ ማለት እዩ። እዚ እቲ ጠፊኡ ዝነበረ ፋይል ኣብዚ እኒኤ ተመሊሱ ኣሎ ማለት እዩ። ጠፊኡ ነይሩ ካብ ኮምፒውተረይ ኢለ ዝሓሰብኩ ተመሊሱ ኣሎ። ስለዚ ኣብዚ ግን፣ ክትርእይዎ ዝግብአኩም ነገር እኒኦ። ኣብዚ ብሕብሪ እዩ ዘቐምጠልኩም ማለት እዩ። እቲ ፋይል ንሱ ብጣዕሚ ክጠፍእ ይኽእል እዩ። እንድሕር ዕሩይ ብዙሕ ግዜ ተደጋጋሚ ድሊት እንድሕር ጌርኩሞ ኮንኩም ዘይክትረኽብዎ ትኽእሉ ኢኹም። ስለዚ እንድሕር ቆጻል ኣቢሉ ኮይኑ ኣብ ኮምፒውተርኩም ከይዱ ክኸፍተልኩም ይኽእል እዩ ማለት እዩ። እንድሕር ኣብ ቀይሕ ኮይኑ ግን ዊክ ስለ ዝኾነ ናይ ምምላስ ዕድሉ ወይ ድማ ሎስት ኣብ ዝብል እዩ ዘእትዎ። ብጫ እንድሕር ኮይኑ ዊክ እዩ። ስለዚ ክቆራረጽ ይኽእል እዩ። እንድሕር ብጫ ኮይኑ፣ ቀይሕ ኮይኑ ግን ዘይክኸፍተልኩም እውን ይኽእል እዩ። ስለዚ እተን ቆጻል ዝኾና ምምላስ ትኽእሉ ኢኹም። ዝጠፍአኩም ፋይል፣ ዝተፈላለየ ከይሓሰብኩሞ ዝደምሰስኩም ፋይል ከምዚ ጌርኩም ምምላስ ትኽእሉ ኢኹም። እንድሕር እዛ ቪድዮ እዚኣ ፈቲኹማ ኮንኩም ላይክ ግበሩ ኢኹም። ሼር ምግባር እውን ኣዕሩኽትኩም ክፈልጥዋ ግበሩ። ኮመንት እውን ጸሓፉለይ። ዘለኒ ስሕተት ንምስትኽኻል ማለት እዩ። ወይ ኣምህረና ትብልዎ ቱቶርያል ተሃሉ ክቕጽለሉ። ሳብስክራይብ ከይትርስዑ። ሳብስክራይብ ክትገብሩ ተለኹም እታ ናይ ደወል ምልክት ንኹ ኢኹም። ስለ ዝተኸታተልኩምኒ የቐንየለይ።